ናይ ሎማዓንቲ መደብና ኮይኑ ዘሎ ብዛዕባ ነብስኻ ምፍላጥ ኢና ሒዝናልኩም መጺና ዘለና። ኣብዛ ዓለም ነብስኻ ካብ ምፍላጥ ዝዓቢ ነገር የለን። ነብስኻ ምስ ትፈልጥ ዘቐንእ ሰብ ኢኻ ትኸውን። ነብሱ ዝፈልጥ ሰብ ንምንታይ ከም ዝመሃር ይፈልጥ እዩ። ንምንታይ ከም ዝሰርሕ ይፈልጥ እዩ። መን ዓርኩ፣ መን ኣፍቃሪ እዩ፣ መን እውን ንሓዳር ኾኖ ኣጻይቡ እዩ ዝፈልጥ። ከምኡ እውን በየናይ ኣገባብ ንሰባት ከም ዝቐርቦም እውን ይፈልጥ እዩ። ዝተረጋግአ ስኽን ዝበለ ህይወቱ ንመርሕ። ነብስኻ ምስ ትፈልጥ ናይ ኣእምሮ ሰላም ኣለካ። ግን ነብስኻ ምፍላጥ እንታይ ማለት እዩ? ነብስኻ ምፍላጥ ማለት እንታይ ዓይነት ሰብ ኢኻ? ከመይ ዓይነት ጠባይ ኣለካ? እንታይ የሐጉሰካ? እንታይ እውን የድልየካ? ዝብሉ ሕቶታት ምምላሶም እዮም። ነብሰይ ፈሊጠ እየ ኢልካ ክትድምድም ኣይትኽእልን ኢኻ። ከምኡ ኣብ ዝበልካሉ ግዜ ካልእ መንነትካ ትርኢ እሞ ትስንብድ። ነብስኻ ምፍላጥ ናይ ዕምርኻ ሙሉእ ሕንቅል ሕንቅሊተ እዩ። እቲ ጸገም ነብስኻ ተዘይፈሊጥካ ስቕ ኢልካ ኢኻ ትባኽን። ዘይትፈትዎ ስራሕ ትሰርሕ ወይ ከኣ ትመሃር እሞ ብቐደሙ ኸማን ኣይፈተኽዎን ነይረ ትብል። ወይ ከኣ ፍቕራዊ ህይወት ትጅምር እሞ ጸኒሕካ ከመይ ገይረ እየ ማለት ምስ ዘይረዳድኦ ሰብ ክነብር ኢልካ ትሓስብ። ንስኻ ነብስኻ ስለ ዘይተረዳእካዮ ሰባት እኮ ኣይርድኡንን እዮም ትብል። ምንባር ተተባሂሉ ትነብር፣ ስራሕ ተኾይኑ እውን ስለ ስራሕ ትሰርሕ። እሞ ከመይ ጌርካ ደኣልካ ነብስኻ ትፈልጥ? ሕጂ እምበኣር ብዛዕባ ኣርባዕተ ዓይነት ሰባት ክንርኢ ኢና። ንሳቶም ከኣ ኣርባዕተ ጠባያት እዮም። ካብዞም ጠባያት ክልቲኦም ወይ ከኣ ሓዲኦም ናትና ክኾኑ ይኽእሉ እዮም። ሓቂ እዩ፣ እዚኣስ ልክዕ ከምዛ ናተያ ክትብሉ ትኽእሉ ኢኹም። ብዛዕባ መንነትና ምስ ፈለጥና እውን እንታይ ክንገብር ከም ዘለና ክንርኢ ኢና። ናይ ብዙሓት ዓይነት ሰባት ህይወት ከምዚ ዝመስል መስለና። ኣብ ዓሰርተታት ዕድመ ብትምህርቲ ከይተረድአካ ሽው ኢሉ ሓሊፉ ዒስራታት በጽሕ። ኣብ ዒስራታት ምስ በጻሕካ ስራሕ ኣሎ፣ ህይወት ኣሎ፣ ትምህርቲ ኣሎ፣ ናብ ሰለስተ ኣንፈት ተብል ማለት እዩ። ብዙሓት ሓደሽቲ ነገራት ትርኢ። ሓንቲ ዓመት ምስ ተሕልፍ ብዙሓት ዓመታት ዘሕለፍካ መስለካ፣ ዝኣረግካ መስለካ። ከምኡ እውን ግዜ ደው ተዝብል ኢልካ ትምነ። ሰባት ብዛዕባኻ ዝሓስብዎ የተሓሳስበካ። ስለዚ ትፈልጦምን ዘይትፈልጦምን ሰባት ንምስሓብ ኢልካ ኣብ ደጋዊ ትርኢትካ እምብዛ ትጭነቕ። ገንዘብካን ግዜኻን ጉልበትካን ተባኽን። ትኽደን፣ ከምኡ እውን ትዘናጋዕ። ካብ ሰባት እውን ትሒትካ ክትረአ ኣይትደልን። ፍቕራዊ ህይወት ትጅምር። ገንዘብ እውን ብጣዕሚ ትዘሩ። ንእስነት እዩ። ስምዒት ኣሎ፣ ስራሕ ኣሎ፣ ብዙሕ ነገር እውን ትፍትን። ሓደ ግን ፍሉይ ጠባይ ኣለካ። ብቕልጡፍ ሽዑ ሽዑ ለውጢ ትደሊ። ሽዑ ግን ሰላሳታት ደበኽ ትብል። ኣብ ሰላሳታት እውን ቁሩብ ዝሕል ትብል። ዘተሓሳስበካ ገዛ ምክራይ፣ ሓዳር ምግባር፣ ሓላፍነት ይበዝሓካ። ምዝንጋዕ ትንኪ፣ ምስ ናይ ቀደም ኣዕሩኽትኻ ትረሓሓቕ፣ ትጠፋፋእ። ብጣዕሚ ዘጨንቐካ ነገር ኣብ ባንክ ኣካውንትኻ ዘሎ ገንዘብ። ሓደ ነገር ግን የጣዕሰካ። ኣብ ዒስራታትሲ እንታይ ይገብር ነይረ? ኣየ ንእስነት ትብል ሽዑ። ሽዑ ኸኣ ኣርባዓታት መጽእ፣ ወርቃዊ ህይወት። ብስለት ምስ ንእስነት ዝጣመረሉ እዋን። ትረጋጋእ፣ ብጣዕሚ ትረጋጋእ። ኣብ ዘይጠቕመካ ነገራት ምጉያይ ተቋርጽ። ኣውራ ሓሳብካ ሃፍቲ ምፍራይ፣ ሓዳርካ ምድልዳል፣ ከምኡ እውን ደቅኻ ምዕባይ። ሓደ ነገር እውን ሕጂ እውን የጣዕሰካ። ኣብ ሰላሳታት፣ ዒስራታት እንታይ እየ ዝገብር ነይረ ትብል። ከምኡ እውን ሓምሳታት ከይሓሰብካዮ እናጎየ ይመጽእ። ኣብ ሓምሳታት ብዝበለጸ ስኽም ትብል። ህይወትን ዕድመን ዝህበካ ብስለት ኣሎ። ስለዚ ስምዒታዊ ዘይኮንካ ምኽንያታዊ ኢኻ ትኸውን። ዘለካ ኣብ ምጽናዕ ኢኻ ተድህብ። ስራሕ ምውጻእ ኣይትደልን። ወላ እውን እንተሕረቑኻ ኣበይ ክኸይድ ሕጂ? መን ክቖጽረኒ? ደቀይ እንታይ ከብልዖም ትብል። ኣብ ሓዳርካ ወላ እውን ሕጉስ ኣይትኹን፣ ግን ንደቅኻ ክትብል ተዓጊስካ ትነብር። ሓደ ነገር ግን የተሓሳስበካ። ብዙሕ ነገር ዝፍትን ዝነበርኩስ ኣብ ዒስራታት፣ ሰላሳታት ከለኹ ሓላፍነት ከይበዝሓኒ ከሎ እዩ። ሕጂ እሞ ከመይ ገይረ ኸኣ ትብል። ሽዑ ሱሳታት መጽእ። ሕጂ እውን ሓድሽ ነገር የለን። ምናልባት ደቅኻ ይምርዓዉ፣ ደቂ ደቅኻ እውን ትርኢ። ግን ዝሓለፈ ምስ ትዝክር፣ መንእሰይ ምስ ትርኢ፣ ኣየ ንእስነት፣ ሽዑ እዩ ነይሩ ምቕያር ትብል። ካብቲ ዝገበርካዮ፣ እቲ ዘይገበርካዮ ነገር የጣዕሰካ። ኣብ ዘረባና ናይ ዝበዝሑ ሰባት ህይወት ከምኡ እየ ዝበልኩ እምበር፣ ናይ ኩሉ ሰብ ህይወት ከምኡ ማለት ኣይኮነን። ነዚ ንምፍላጥ ድማ ኣብ ከባቢና ዘለዉ ሰባት ምዕዛብ ጥራሕ እኹል እዩ። ዓበይቲ ሰባት ክዛረቡ፣ ቃል ቃለ መሕተት ክህቡ ምስማዕ ጥራሕ እኹል እዩ። ከም መብዛሕትኡ ሰብ ምዃን እንተደሊኻ፣ ነብስኻ ምፍላጥ ኣየድልየካን እዩ። ሱቕ ኢልካ ምንባር እኹል እዩ። ዝሓሸ ሰብ ክትከውን ተደሊኻ፣ ኣብ ዝሓሸ ደረጃ ክትበጽሕ ተደሊኻ፣ ሕጉስ ምዃን ተደሊኻ ግን ነብስኻ ምፍላጥ ኣለካ። ኣብ ዓለምና ብዛዕባ ነብስኻ ምፍላጥ ዝብሉ መጻሕፍቲ ልዕሊ 100,000 ተጻሒፎም እዮም። ብጣዕሚ ብዙሓት ቪድዮታት እዮም ዝስርሑ፣ ብዙሓት ስልጠናታትን ሰሚናራትን እዮም ዝፍጠሩ። እዚ ዝሰምዕዎ እውን ሓደ ካብኡ እዩ። በዚ ትሰምዕዎ ብቐሊሉ ኣብ ህይወትና ንምትግባር ዘይከብዱና መፍትሒታት ከነዕልል ኢና። ዋላ ኣብ ከምዚ ዝተሰብረ መስትያት እውን ይኹን ነብስኻ ክትርእየሉ ኢኻ፣ ከምኡ እውን ክትመሃረሉ ኢኻ። Everyone inspired. መቸም ኣርባዕተ ዓይነት ሰባት ኣለዉ ኢልና ኔርና ኢና። እቶም ናይ መጀመርያ ኸኣ ዝኾነ ነገር ንኽጅምሩ ብዝገርም ስምዒትን ተመስጦን እዩ። ኢነርጂኦም እውን ብጣዕሚ እዩ ደስ ዝብል። ንኣብነት ስራሕ ንኽጅምሩ ቅድሚ ዝኾነ ሰብ ኣንጊሆም ይኣትዉ፣ ድሕሪ ኩሉ ሰብ ድማ ደንጉዮም ይወጹ። ከምኡ እውን ፍቕራዊ ህይወት ንኽጅምሩ ብዝገርም ተመስጦ እዩ። ዘገርም ምክንኻን እዩ። ትምህርቲ ምስ ዝጅምሩ ከምኦም ዝጽዕር፣ ከምኦም ዝደክም የለን። ዝኾነ ነገር ናይ ለውጢ ነገር ንኽጅምሩ ብስምዒት እዮም ዝጅምሩ። ጽንሕ ኢሉ ግን ስራሕ ምስ ዝደክም ኣታዊየይ ውሒድ ኢሉ ምድንጓይ ይጅምር። ሓሓሊፉ ይበኩር። ኣብ ፍቕራዊ ህይወት እውን ከም ዝተጸበኽዋ ኣይኮነትን፣ ብቐደሙ እውን ንዓይ መዓስ ዝኾነለይ ኢሉ እቲ ዝገብረላ ዝነበረ ኩሉ ሓልዮት ደው ኣብሎ። ኣብ ትምህርቲ፣ ኣብ ስፖርቲ፣ በቃ እቲ ኩሉ ዝጀመሮ ሓድሽ ነገራት ቅልጡፍ ለውጢ ተዘይርእይሉ ደው የብሎ። ብቐደሙስ ንመን ኢለ እየ ክንድዚ ዝለፍዕ፣ ክንድዚ ዝሓርር ኢሉ ደው ኣብሎ። ብህንጡይነት ዝተጀመረ ለውጢ ብትህኪት ይድምደም። ካልእ ሓድሽ ነገር ንምፍጣር ይሓስብ። ንዑ እውን ከኣ እኮ ኣይውድኦን እዩ። ስቕ ኢሉ ኣይቅጽሎን እዩ። እዛ ስራሕ እዚኣ እሞ ናይ ልበይ እያ፣ ከርእየካ እየ እዩ ዝብል። ኣብ ፍቕራዊ ርክቡ ድማ፣ ዋእ፣ እዚኣ ፍልይቲ እያ ዓርከይ ይብል። ኩሉ ግዜ ሓድሽ ሓድሽ እዩ ዘህንጥዮ። ግን ከኣ ክሳብ መጨረሽታ ኣይበጽሕን። እቶም ካልኣይ ድማ ካብ ዝመጸ ይምጻእ በሃልቲ እዮም። እዚኦም ካብቶም ቀዳማይ ብዝገርም ፍልይ ዘብሎም ጠባይ ኣለዎም። ዝገበርካ ጌርካ ጥራሕ ይስለጥ ዝብሉ እዮም። ለውጢ ከይረኣዩ፣ ፍረ ከይረኣዩ ንቕንቕ የለን። ሓደ ዝደልይዎ ነገር ክሳብ ዝሰልጥ ኣዕሚቖም የሰላስሉ። በቃ ኦብሰስድ እዮም። ንኣብነት ኣብ ክላስ መምህር ክምህር ምስ ጀመረ፣ ምምሃር ምስ ተወደአ፣ ተመሃራይ ምስ ወጸ፣ ንሳቶም ግን ድሕሪት ተሪፎም ምስ መምህር ክዛተዩን ተረዳዲኦም ይጸንሑኹም። ጻዕሮም ዝገርም እዩ። ብጣዕሚ እዮም ዘንብቡ። እንተ ኣድልይዎም ዘይገዝእዎ መጽሓፍ የብሎምን። ንፉዓት ተመሃሮ ድማ ኩሎም እዮም ኣዕሩኽቶም ዝገብርዎም። እዝስ እንታይ ዓይነት ንፉዕ ተመሃራይ እዩ ኢኻ ትብል? እቲ ዝገርም ግና ቀልጢፉ ለውጢ የምጽእ፣ ጽቡቕ ነጥቢ ኸኣ የምጽእ። ግን ሓደ ሓደ ግዜ ነጥቢ ይውሕድ፣ ነገራት እውን ይበላሸዉ። ንሳቶም ግን ከምቶም ቀዳሞት ተስፋ ቆሪጾም ኣየቋርጹን እዮም። መሊሶም ከኣ እምበር ዝገደደ ጻዕሪ ዕጽፊ ይዓቢ። ህልኸኛታት እዮም። ለውጢ እውን ይደልዩ። ካብ ዝመጸ ይምጻእ ዝብሉ ሰባት ስርሖም ብጣዕሚ እዮም ብጽቡቕ ሞራል እዮም ዝሰርሕዎ። ከምኡ እውን ጽቡቕ ውጽኢት እዮም ዘምጽኡ። ንሰበይቱ ብጣዕሚ እዩ ዝከናኸና። በቃ ከምዛ ብሓንሳብ ዝተወልዱ እዮም ዝመስሉ። ብጣዕሚ እዩ ፍቕሪ ዝልግሰላ። ተተባኢሶም ወይ ከኣ ተተጋራጭዮም ንኽዕረቑ ዘይገብርዎ ነገር የብሎምን። እንተተዓሪቖም ይገዱ። ብህልኽ እቲ ዝነበረ ፍቕራዊ ህይወቶም ካብቲ ዝሓለፈ ንላዕሊ ወሳሲኾም የመቅርዎ። እቲ ጸገም ዋላ ከምዚ እናደጋገሞ ለውጢ ንምምጻእ፣ ፍረ ንምምጻእ እንተጸዓሩ፣ ኣብ ገለ ግዜ ግን ተስፋ ይቖርጹ። በቃ ይኣኽለኒ ኢሎም ደው ኣብሉ። ትምህርቶም እናጸዓሩ ብዙሕ ለውጢ እንዳርኣዩ ኣብ ገለ ግዜ ምስ ዝበላሾ ሓይሎም ይውድኡ፣ ይኣኽለኒ እውን ይብሉ። ስርሖም ደኺሞም፣ ለፊዖም፣ ዝኾነ ለውጢ ሪኦምሉ ክንሶም ኣብ ገለ ግዜ ምስ ዝበላሸዎም ኡፍ፣ ልዕሊ እዝስ ክኸይድ ኣይክእልን እየ ይብሉ። ኣብ ፍቕራዊ ህይወቶም እውን እንተኾነ እዛ ጓል እዚኣ ንዓይ ኣይተባህለትን እያ ማለት እዩ ኢሎም ተስፋ ይቖርጹ። ብዙሕ ግዜ ፈቲኖም፣ ለፊዖም፣ ደኺሞም፣ ደኺሞም ኣብ ገለ ግዜ ደው የብሉ። ናይ ፍረ ውሉፋት እዮም፣ ናይ ለውጢ ውሉፋት እዮም። ስለዚ ካብ ዝመጸ ይምጻእ በሃልቲ ስለ ዝኾኑ፣ እቲ ዝመጽእ ተዘይመጽዩ ንሳቶም እውን የለውን፣ ይኣኽለኒ ይብሉ። ኩሉ ግዜ ጻዕሮም እንዳዕበዩ ንሳቶም ዝደልይዎ ለውጢ ተዘይሪኦም፣ በቃ እቲ ስራሕ ከም ዝሞተ ይሓስብዎ። ወይ ድማ ኣብ ፍቕራዊ ህይወቶም ኩሉ ግዜ እናጸዓሩ ንፍቕሪ ዋጋ እናኸፈሉ ለውጢ ተዘይሪኦም በቃ ንምንታይ ይቕጽል ይብሉ። ትምህርቲ፣ ቋንቋ፣ ስፖርት፣ ካልኦት ነገራት ክመሃር ይጅምር። ዝደልዮ ፍረ ተዘይርእዩ፣ እዚ ኩሉ ለፊዖም ኣብ ገለ ግዜ ለውጢ ተዘይሪኦም ተስፋ ቆሪጾም ገድፍዎ። ህይወት ብሓርጎጽጎጽን ፈተናታትን ዝተመልአት ምዃና ይርስዑ። ህይወት ሰንሰለታዊት ጎቦ እያ። ልዕል ትሕት፣ ትሕት ልዕል ትብል። ልዕል ክትብል ከላ ነቲ ፍረ ተስተማቕሮ፣ ትሕት ክትብል ከላ ግን ትመሃረሉ ምዃንካ ትርስዕ። እዞም ሰባት ፍረ ጥራሕ ስለ ዘተሓሳስቦም ክሳብ መወዳእታ ኣይቅጽሉን፣ ደው የብሉ። እቶም ሳልሳይ ድማ ብጣዕሚ እዮም ዘዘናግዑ። ደቀስቲ እዮም። ለውጢ እንተሃለወ ተዘይሃለወ ኣይግድሶምን እዩ። ሴፍቲ እዮም ዝደልዩ። ቀዋሚ ደሞዝ ይሃለዎም ጥራሕ እምበር ዋላ ዓመታዊ ደሞዞም ቀቁሩብ እናወሰኸ ተኸደ ኣብኡ እንዳሰርሑ ዋላ ተኣረጉ ዋላ ሓንቲ ግዲ ይብሎምን። ካብ ሰብ ኣይንኣሱ ደኣ እምበር ሓዳር ሃለዎም ደኣ እምበር ሕጉሳት ንምዃን ኣይጽግሞምን እዩ። እዞም ሰባት እዚኦም ኣኣብ ገዛና ኣለዉ። ሕጅን ቅድሚ 10 ዓመትን ሓደ እዮም፣ ኣይተቐየሩ። ወላ ሓደ ነገር እውን ኣይወሰኹን። ንግሆ ንስራሕ ይወጹ፣ ምሸት ከኣ ደኺሞም ይመጹ። ምናልባት ደቂ ኣንስትዮ እንተኾይነን ኣብ ገዛ ገልጠምጠም ይብላ። ደቂ ተባዕትዮ ተኾይኖም ድማ ሻሂ ቡን ኢሎም ኣምስዮም ገዛ ኣትዉ እሞ ሽዑ ድራር እናተበልዐ ቲቪ ይርእዩ። ጽንሕ ኢሎም ከኣ ናብ ዓራቶም ይኸዱ። 5፣ 10፣ 20፣ 30 እንዳበለ ከኣ ዓመታት ይኸይድ። ግዜ ይሓልፍ። ንሳቶም ግና ገና ደቂሶም ኣለዉ። ሰብ ክልወጥ ከሎ ብጣዕሚ እዩ ዝገርሞም። ዕድለኛ ሰብ ተዘይኮይኑ ዝዕወት ኣይመስሎምን እዩ። ሓለምቲ ምዃን ይፈርሑ። ንዝኾነ ነገር ንምሕታት ይፈርሑ። ምኽንያቱ ሓቲቶም ዝረኽቡ ስለ ዘይመስሎም ካብ መጀመሪኡ እውን ኣይሓቱን እዮም። ጥንቁቓት እዮም። ሴፍቲ እዮም ዝፈትዉ። እቲ ቀንዲ ነገር ጠባይካ ካብዚኦም ኣየናይ ምፍላጥ እዩ። እቲ ቀንዲ ዕላማ ሕማምካ ምፍላጥ እዩ። ድሕሪኡ ኸኣ ፈውሲ ንምርካብ ብጣዕሚ ቀሊል እዩ። እቲ ፈውሲ ድማ እዚ ቀጺልና ንሪኦ ነጥቢ እዩ። እቶም ራብዓይ ንቑሓት ይበሃሉ። እዞም ሰባት ከም ዝኾነ ሰብ ለውጢ ይደልዩ፣ ግን ከኣ ብሓንሳብ ተዘይኮነ ኣይብሉን። ካብቲ ፍረ ኸማን ነቲ ኸይዲ ይፈትውዎ። እንታይ ማለት እዩ? ስፖርት ሰሪሖም ቅርጺ ብቕርጺ ኮይኖም ክብደቶም ነክዮም ዘይኮኑስ ነቲ ስፖርት ምስራሕ እዮም ዝፈትውዎ። ቋንቋ ተለማሚዶም ካብ ደምጽእዎ ለውጢ እቲ ቋንቋ ምልምማዱ ይፈትውዎ። ዝሰርሕዎ ስራሕ ካብ ዝህቦም ኣታዊ ነቲ ስራሕ የስተማቕርዎ። እቲ ከይዲ እውን ደስ ይብሎም። ስለዚ ኸኣ ለውጢ ኣይመጸን ኢሎም ስርሖም ኣየቋርጽዎን። ከማን ለውጢ ኣይመጽን እንተ ኢሉ ነገራት ምስ ዝበላሸዎም ሕውስውስ ምስ ዝብሎም ርግእ ኢሎም ይሓስቡ። እንታይ እየ ተጋግየ? ነየናይ እየ ከተዓራሪ? ኢሎም ይመሃሩ። ናይ ሙሉእ ህይወት እውን ተመሃሮ እዮም። ኣብ ፍቕራዊ ህይወት ምዃን ተኣቢዎም ተዘይተሰማሚዖም እንተተፈላለዩ እውን ብቐደሙ ሰብ ንዓይ ኣበይ ክኾነለይ ኣይብሉን። ደው ኢሎም እንታይ እየ ተጋግየ? እንታይ እዩ ጸገመይ? ኢሎም ይመሃሩሉ። ኩሉ ግዜ ሓላፍነት ይወስዱ። ጸገሞም ከኣ ናብ ሰብ ኣየጸግዑን። ሰበበኛታት ኣይኮኑን። ክስቶ እኮ ከምዚ ስለ ዝገበረ እዩ። ስራሕ ስለ ዝዘሓለ እዩ። ንሳ እኮ ጠባያ ስለ ዘይተሓዝ እዩ። እቲ ትምህርቲ እውን ከቢድ ስለ ዝኾነ እዩ ኣይብሉን። ናተይ ጸገመይ እንታይ እዩ ኢሎምሲ ንነብሶም ይሓቱ። በቃ ንቑሓት እዮም። ከምዚ ዓይነት ሰብ ብሓንሳብ ከይትኸውን ትኽእል ኢኻ። ግን እንታይ ዓይነት ምዃንካ ተፈሊጥካ ምድብካ እንተ ኣለሊኻ እውን ንቑሕ ንምዃን ምጽዓር ኣለካ። ሓደ ነገር ትደልዮ ተኾይንካ፣ ትፈትዎ ተኾይንካ፣ ደው ዘይኮነ ከተብል ዘለካ፣ ርግእ ኢልካ እንታይ እየ ከመዓራሪ ምባል እዩ ዘለካ። Everyone inspired. ዝፈትወኩም ተኸታተልተይ፣ በዚ ዘቕረብኩልኩም መደብ ዓጊብኩምን ተማሂርኩምን ክትኮኑ ተስፋ ገብር። ኣብ ዝመጽእ እውን ካልእ ኣነቓቓሒ ቪድዮ ሒዘልኩም ክሳብ ዝመጽእ ሰናይ ቅነ። ህይወትኩም ብንቕሓት ምርሕዋ።